ናታ በዓል ገዝኣ ንናተይ ሰበይተይ ይወስዳ ኣሎ። ምስ ሰበይተይ ዝሙት ይፍጽም ኣሎ። ናይዚ ዛንታ ዘካፍለኩም ንዘይበጽሐኩም መምሀሪ፣ ንዓይ ድማ ዘለኽዎ ኩነታት ተረዲእኹም ካብ ወቐሳ መፍትሒ ዝኾነኒ ሓሳብ ንኽትህቡኒ ብኣኽብሮት ይሓትት። ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሄር ይመስገን። ንሎሚ ሕጽር ዝበለትን ኣዝያ መሳጢትን ምኽሪ እተድልያ ዛንታን ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ብምክትታል ሓሳብ ርእይቶኹም ነቲ በዓል ዛንታ ኣብ ናይ ኮመንት መጽሓፍ ቦታ ግደፉሉ። ናብቲ ዛንታ ክብለኩም ሰናይ ምክትታል። ቅድሚ 4 ዓመት ዝተፈጠረ ክሳብ ሎማዓንቲ ዘጣዕሰኒ ኩነት ኣብ ሓዳር እንተለኹ ፈጺመ። ኣብ ሓዳረይ ሰለስተ ቆልዑት ረኺበ፣ ሰለስተ ቆልዑት ወሊደ እየ። በዚ ማእኸል ከምቲ ዝተዛረብኩኹም ቅድሚ 4 ዓመት ኣብ ሓደ ጨረታ ምስ ሓንቲ በዓልቲ ሓዳር ተቐራሪብና። ቅርርብና ናብ ዝተሓብአ ናይ ፍቕሪ ርክብ ተቐይሩ ን8 ወርሒ ዝኣክል ኣብ ልዕሊ ሓዳረይ ዝሙት ፈጺመ። እዚ ዝተሓብአ ቅርርብና ናተይ በዓልቲ ገዛይን ናታ በዓል ገዝኣን እንተይፈለጡ ን8 ኣዋርሕ ብሓደ ጸኒሕና። ድሕሪ 8 ኣዋርሕ ግና ዝገብሮ ዘለኹ ነገር ብብዙሕ እናጣዓሰኒ፣ በቃ እዚ ነገር ትኽክል ስለ ዘይኮነ ነቋርጽ ኢለ ተዛሪበያ። ብውሳነይ ግን ዋላ ሕጉስቲ እንተዘይኮነት ግና ንዓይ ዓብዪ ውሳነ ብምዃኑ ኣብ መወዳእታ ሕቶይ ተቐቢላትኒ። እዚ ዘይግበር ግብረይ ካብ ዝፍጽም ድሕሪ 4 ዓመት በዓልቲ ቤተይ ጠባያ ኩሉ ተለዋዊጡ። እቲ ምኽንያት ብዘይተረድአኒ መንገዲ ናይ ገዛና ሰላም ጠፊኡ። ጭኽጭኽ፣ ባእሲ፣ ጎይቂ ኣመና ክበዝሖ ጀሚሩ። እታ ንዓመታት ዝፈልጣ ናታ ዘለዋ ፍቕሪ እናረኣኽዎ ክቕንስ ጀሚሩ። እንታይ ኮይና ይተረድአንን። ንዓይ ዘለዋ ክብሪ፣ ንዓይ ዘለዋ ፍቕሪ ኣመና ካብ መጠን ንላዕሊ ቀኒሱ። ብኹሉ ነገር ኣብ ገዛና ባእስን ጎይቅን ነጊሱ። በቃ ንብዙሕ ናይ ገዛና ጸገማት መፍትሒ ስኢናሉ ምኽንያት ንኸይከውን ድማ ብብዙሓት ነገራት ዓርሰይ ንምቁጽጻር ወሲነ። ምኽንያታ እንተይፈለጥኩ ብሓደ ግዘ ጠባያ ምቅይያራ ንኽጥርጥራ ገበረኒ እሞ እቲ ኩነታታ ክከታተል ጀሚረ። እቲ ዝገበርክዎ ንዓኣ ምክትታለይ ዘርእየኒ ነገር ግና ፍጹም ዘይሓሰብክዎ ኣይኮነን፣ ብጋህዲ ብሕልመይ እውን ርእየዮ ዘይፈልጥ ነገር ኮነ። ኣብ ሓዳረይ ገይረዮ ዝነበርኩ ዝሙት ንእኡ ዝኸውን መቕጻዕቲ እዩ ነይሩ። ኣብ ሕዚ ሰዓት በዓልቲ ቤተይ ኣብ ልዕሊ ሓዳራ ምስ ካሊእ ሕቡእ ርክብ ምጅማራ ፈሊጠ። ኣነ ገይረዮ እንተለኹ ብዙሕ ዘይከበደኒ ዝነበረ ነገር፣ ሕዚ ንሳ እዚ ነገር እንትትፍጽም ግና ብሓቂ ከቢዱኒ። ምስ ባዕለይ ብዙሕ ተቓሊሰ። እቲ ትገብሮ ዘላ ነገር በጺሐዮ ምህላወይ፣ ምስ ካሊእ ርክብ ከም እትፍጽም ዘላ ከም ዝፈለጥኩ ነጊረያ። ይቕሬታ ንኽገብረላ ዋላ እንተጠየቐትኒ፣ ኣነ ግና ይቕሬታ ንኽገብረላ ኣመና ከቢዱኒ። ንበዓልቲ ቤተይ ዝመንጠለኒ ወዲ ንምፍላጥ ተሃንጤ። መን እዩ ንበዓልቲ ቤተይ ዘጋገያ? መን እዩ ክብል ሓሲበ። እቲ ገፊሕ ዓለም እንብሎ ኣመና ጸቢብ ምዃኑ ዝፈለጥኩ። ሕዚ ገና እየ። ቅድሚ 4 ዓመት ንበዓልቲ ገዝኡ ብሕቡእ ተሓቢአ ናተይ ገይረያ ነይረ። ድሕሪ 4 ዓመት ብኸመይ ኣጋጣሚ፣ ብኸመይ ዝበለ መንገዲ ከም ዝተራኸቡ እንተይፈለጥኩ፣ ናታ በዓል ገዝኣ ንናተይ ሰበይተይ ይወስዳ ኣሎ። ምስ ሰበይተይ ዝሙት ይፍጽም ኣሎ። ብሓቂ ሒሙኒ። ይበለኒ ንዓይስ፣ እሰይ ንዓይስ፣ ናይ ኢደየ ረኺበ ይብል። መሊሰ ድማ ብኸመይ ከምዚ ኮይኑ ይብል ብቕንኢ ተረቢሸ። ግና ድሕሪ መዓልትታት ንበዓልቲ ገዛይ ይቕረ ገይረላ። ዋላ ናብ ናብራና ተተመለስና፣ በዓልቲ ቤተይ ግና በቲ ዘይግበር ዝሙት ምፍጻማ ስለ ዝቐጸለት፣ ሕዚ ኣብ ከቢድ ኩነታት በጺሕና። ግደፍ እንተበልኩዋ ገዲድዋ። ንምንታይ ምዃኑ ኣይፈልጥን፣ ግና በቃ ካብኡ ሓይል ፍቕሪ ሒዙኒ እዩ ኢላትኒ ብድፍረት። እዚ ምስ በለትኒ ካብ ልቢ ሓዚነ፣ ልበይ ተሰይረ። ክገድፎ እየ ዝደሊ፣ ግና በቃ ኣይከኣልኩን ዝበለትኒ ቃላ ምርሳዕ ከቢዱኒ። ንበዓልቲ ቤተይ ቀቲለ ንነብሰይ ከጥፍእ ተመንየ። ግና መሊሰ ድማ ቅድሚ ሕዚ ንዝፈጸምክዎ ሕማቕ ግብሪ ቅጽዓተይ እዩ ኢለ ይሓስብ። ግና ንበዓልቲ ቤተይ ክንደየናይ ከም ዘፍቅራ ዝተረድኣኒ፣ ሕዚ ንዓይ ዘለዋ ፍቕሪ ምስ ቀነሰ እዩ። ምስቲ ሰብኣይ ተሕልፎ ዘላ ህይወት የቕንኣኒ። ካሊእ ዘይተረድኣኒ ነገር ተሃለወ፣ ካብዚ ኩሉ ሰብ ብኸመይ እዚ ሰብ ናብ በዓልቲ ቤተይ ክመጽእ ክኢሉ? ምናልባት ዶ ቅድሚ 4 ዓመት ምስ ሰበይቱ እናተቐራረብኩ እንተለኹ ዝፈልጦ ነገር ይነብር ዶ ይኾን ኢለ ንባዕለይ ይሓስብ፣ ንባዕለይ እውን ይሓትት። መልሲ ዘይብሉ ሕቶ ይኾነኒ። ሕዚ ናብ በዓልቲ ቤተይ ዝቐርብ ዘሎ ሕነ ክፈዲ ደልዩ ዶ ይኾን ኢለ ይሓስብ። ፍትዋት ናይ ማኪ ሚድያ ተኸታተልቲ፣ ሓዳረይ ዶ ክብትን? ዘይግበር ነገር ከም ዝፈጸምኩ ይፈልጥ እየ። ሕዚ እውን ዘይገበር ነገር ገይረ ዶ ሓዳረይን ደቀይን ክብትን? ዋላስ ንዓኣ ንዘይምስኣን ኢለ ኩሉ ክኢለ ክነብር? ሓሳብ ርእይቶኹም ኣካፍሉኒ። ምላሽኩም ክጽበ እየ። ሓውኩም እየ፣ ካብዚ ካብ ኣዲስ ኣበባ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ በዓል ዛንታና ኣመና ተጨኒቑን ሓሳብ ርእይቶኹምን ስለ ዝደሊ፣ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ግደፉሉ። ነዚ ዛንታ እንተ ደኣ ፈቲኹምዎ ላይክ ብምግባር፣ ኣብዚ ቻናል እውን ሓሳብ ርእይቶ እንተ ደኣ ሃሊኩም፣ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ብምግዳፍ፣ ነዚ ቻናል ላይክ፣ ሼር፣ ሳብስክራይብ ምግባር ከይትርስዑ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንመጽእ፣ ሰሰናዩ ንኹላትና። ቻው።